لا سلام سلام كرامات نصاحبنا لنحلوات وافر شرنا باني والدبا ሰላም ቤተሰብ ሰላምኩም ይብዛሕልይ ዘለኹም ኣነ እንኳን ሰላም ይዝጋቤር መስከን ለማዓንተ በኣገድ ድረስ ጉዳይ መጽኩም ከምዚ ዓይነት ቪድዮ መጽ ይፈልጥን ጭራሽ ንመጀመርያ ግዜ ዝመጽ ዘለኹ ግን ሼር ላይክ ወርዋኹም ዛ ቪድዮ ስራሕ ሕጂ ናይ ህይወት ጉዳይ ሓቅን ምዝራ ብጣዕሚ ትሕዝነኩ ኣራ ብመሰንጀር መጽያትነላ ጽሒፋት ሌላ እዛ ጽሑፍ ጽሕፈል ከተገዲስኪ እናንበብኪ ፖስት በልልእኺ ካብ ህዝቢ ከኣኒ ምኽሪ ኣይስእንን ዝኸውን ሞ በጃኺ ፖስት በልያይላትንላ ንስኻትኩም እንታይ ስራሕኩም ሕጂ ሸር ላይክ ሃዋኹም ሓሳብኩም ኣብ ኮመንት ኣቕምጡ ላኢኹም ምኽርኹም ርእይቶኹም ኣብ ኮመንት ኣቕምጡ ላኢኹም ንዝሓፍትና ኣነ ኸ ዓመይ ክገብር እየ ንስኻትኩም ግን በጃኹም ሸር በሉላኹም ሸር እውን ዓበይ ሓገዝ ይኽብራት ኣሕዋተይ ብጣዕሚ ኣብ ከቢድ ጭንቀት እያ ዘላ መጀመርያ ግዜ ንዓይ እንድያ ሓሳብ ከካፍልኒ ምኽሪ ክለግስ ሌላትኒ ግን ኣነ ልዕሊ ዓመይ እዚ ምንም ክብረ ይኽእልን ከመይ ገይረ እሞ ብሓደ ሻዕ ምን እንትንክለከ ይኽእልን ምስ በልኩዋ በለዛ ጽሑፍ ተሓባበርኒ ፖስት በል ሌላትኒ እና በጃኹም ሼር በልዎኹም ናብ ኩሉ በጃኹም ከዓኒ ሓሳብኩም ኣብ ኮመንት ኣቕምጡላ እዛ ቪድዮ ተኸታተልኩም ሓሳብኩም ኣብ ኮመንት ኣቕምጡላ ሰላም ወዛሓተይ ኣነ ኣብዛ ሕጂ ሰዓት ብጣዕሚ ሰብ የለኒ ኣሎ ኣብ ከቢድ ጭንቀት ኣለኹ በጃኽን ህይወተይ ባዕለይ ክጥፋእ እውን ኣይጸልእን ዘለኹ ብሽም ድንግል ማርያም ክልምነኪ እዛ ጽሑፍ ሕጂ ዝጽሕፈልኪ ዘለኹ ተገዲስኪ ምኽርኺ ለግስለይ ወይ ከዓ ከምቲ ንዓይ ከቢድኒ ዘኒሄ ልዕሊ ዓቕምኺ እንተኾይኑ ሽመይ ብዘየግድስ እናንበብኪ በቓልኪ ቪድዮ ሰራሕኺ ኣብ ገጽ ፌስቡክ ይፖስትለይ ሰብ ይተኣከብ ምኽሪ ክርከብ እዩ ዝበሃል እሞ ንዓይ ንሓፍትኽን ህይወተይ ኣድሕንለይ በጃኺ ካብቲ ብዙሕ ሰብ መፍትሒ ክረክብ እየ ኢለ ተስፋ ይገብር ኣነ ድማ ኣትየ ኣብ ኮመንቲ እቲ ዝለገሱለይ ምኽሪ ናይ ኣሕዋተይ ከንብብ እየ ፈጣሪ ነዚ ኣብ ማህፀነይ ዘኒሄ ህፃን ዕበ እንተይልዎ ድማ እቲ ብፀሓይ ብርሃኑ ጸልሚትኒ ዘኒሄ መፍትሒ ክረኽበሉ እየ ኢለ ይኣምን በሊ ናፍቲ ብጭንቀት ዓለም ኣጽቢብለይ ዘኒሄ ጉዳይ ከኣቱ ኣነ ቅርስስቲ ዕድል እንድየ ኣብ ስደት ልዕሊ 8 ዓመትን 8 ወርሕን ገይረ ኣለኹ ኣብ ስዑዲ ዓረብ እየ ዘለኹ ግን ነዊሕ እዩ እቲ ሕማቕ ዛንታይ ኣሕፅር ኣቢለ ክነግረኪ ኣፍቃሪ ኣለኒ ብጣዕሚ ኢና ንፋቐርን ንፏቶን ልዕሊ 2 ዓመት ጌርና ኢና ብሓደ ኮይና ብፍቕሪ ካብ ንጓዓዝ ሕጂ ቅድሚ 15 መዓልትታት ተታሒዙ ናብ እሱር ኣትዩ ካብኡ ኣነ ድማ ሽዑ ናብ ስራሕ ኢለ ከይደ ኣፍቲ ገዛ ዝክሰርሐሉ ኢለ ዝኸድኩ ድማ ብጣዕሚ ከቢድን ንኽትዛረቦ ዘሸግርን መከራ ወዲቑኒ ንሱ ድማ እንታይ እዩ 3 መዓልቲ ምስ ገበርኩ ኣፍቲ ገዛ ወዲ ዓመይ ተጋሲስኒ ሽዑ ካብቲ ስራሕ ሰርሐሉ ዝነበርኩ ወፅየ ናብ ካልእ ስራሕ ከይደ ልዕሊ 1 ወርሕን 7 መዓልትን ምስ ገበርኩ ጥንስቲ ምዃነይ ፈሊጠ ካብኡ ብጣዕሚ ርእሰይ ተረቢሸ እንዳተጨነቅኩ እንተለኹ ወዮ ናብ እሱር ዝኣተወ ኣፍቃሪየ ደውለለይ ኣነ ድማ ኣልዕል ኣቢለ ስለ ጥዕና ኣጽቢቐ ተይሓተትክዎ ኣብ ጭንቀት ስለ ዝነበርኩ ጥንስቲ እየ እኮ እኒአኹ ኢለዮ ንሱ ድማ መራ ተሓጊሱ ከማን ብታሕጓስ ነቢዑ ንዓይ እውን ኣንዕልኒ ቻው ተይበለኒ ባዕለይ ኣብ እዝኑ ኣጽየያ ግን እቲ ብጣዕሚ ዘሕዝነካ ዝሓንቲ መዓልቲ ወዲ ዓመይ ዝተጋሰሰኒ ናይ ሸዓ እያ እታ ጥንሲ ዛቕርስስቲ መዓልቲ ሕጂ ኣነ ምስ ፍቕረኛይ ዝተራኸብናሉ ቅድሚ 1 ወርሕን 20 መዓልትን እዩ እቲ ጥንሲ ግን ናይ 1 ወርሕን 7 መዓልትን እዩ ዘኒሄ ሕጂ ስቕ ኢለ ዶ ከምታ ዝነገርክዎ ናትካ እዩ ኢለ ክወልደስ ወይ ድማ ጋና እንዳሃለወ ከስድዶ
بتا اتفتوا قدس دنجل ولاديت أملاخ كل منكم بجاهم أما خورني زمحواتي سب كل شيء كاب الناس زرحة عند حركينه كل شيء صبغنا برخنا برايكلني لا يود سب مأسري أمنت مالتك طيب نسمع فساوة أساس رأيكم مسحلنا أنت أساس رأي سبسي حلنا خلولو الكازي بلد بسب مصوات كل شيء بهوسب كتصاوت كلها أبهوت كاو قبل جزاف أشجر كتركب سلة خير جوجو يا سعر حيو جرحن بالحن درجة أزمار يوم كتبت خير مسبلة حقا تجرح جرح بدل يكون جرحي ربح خافيتك ربح حسب محلاوي أشنة تنقلن كائن مساسل عشا دحرك تعري لو تغير تنقلن يعيزهم يلوم حزن رحن دو خميتني خير رحنا دخل انتي دخل كل اللي محزن معري يقول حسب ما تنسي كيف لك اليوم اي حساب هو عايز حسب زي ابصرو مالتي عند الصوت بالليل ايام فلكسيه تفكيري لا نورمال نسخن حسن اوكي نو انا دي مقدمه انا هزار ما خلص نادي تقبل كي انا وناتي مالتي نو تقبلي سي قبلي تنات كونا شكرولن نسيت هيدي مسيركي لا ترى تودق قستي مستكي لا بسرعة سرحة لولي نورمال بسرعة مسرحة سرحة سرحة حاجة تفل يا بسرعة زم دقوا زلو حيلة ترتات كلها نقولوا نو أيوة دقتني قدامي تبصروا لك اللهم ما نمسى أي جمراني زاق حزاني وسيلة أندنيا كتلو وأكتري خلنا بينا إسرائيل وقت ساعات كتمليها تاني تقع بجمرين تقبل كده همو مالتي سي زا لو ترحيسي هو تانيها سلازيس نورمال رمون صدقة بيت اسمه عزيزتني وقنسي أنا أصبح حوكي أنا عدنا نسأت واسيلي نورمال ني بيتسب هيلو زنبيتي هيلو زحوي تكست كل يخل خنيرة يمسك كديو ناميت كارد لا أخلو اليوم هو يمسي بخاري فيديو خاص عزمتكم سلام كنيات كورات حوالي باي باي